ሃሎ ኣዜቤ፣ ሕጂ ከዓኒ ከመይ ትቕንዩ እሞ፣ ከመይ ትቕንዩ? ከመይ ኣለኹም? ብዙሕ ሓደሽቲ ሓደሽቲ ነገራት ይርከብ ኣሎ። ብጣዕሚ ደስ ዝብል ነገር እዩ። ኩሉ ነገር እንዳተገለጸ እንዳተገለጸ እቲ ሓቂ ወፅእ ኣሎ፣ which is nice። ሕጂ ዝሓለፈ ቪድዮ ብዙሕ እንግሊዝ ተዛሪብኪ ተባሂለ ኣለኹም። ብዝከኣለኒ መጠን ብትግርኛ፣ ግን ድሕን ብእንግሊዝ ኮይኑ ፕሊስ ጉግል ግበርዎ ኢኹም። ምክንያቱ ሓደ ሓደ ቋንቋታት ንዓይ ይፅግመኒ እዩ። ትግርኛ ሙሉእ ቋንቋ እዩ፣ ግን ንዓይ ይፅግመኒ እዩ። ከምቲ ዝርዳእኒ ቀንዲ እንታይ ይበሃል ክረኽበሉ፣ ሽም ወይ መግለፂ ክረኽበሉ ሓንሳብ ሓንሳብ ምስ ሰራሕክዎ ሽዑ፣ ኦ፣ እዚስ ከምዚ ምስ ገበርክዎ ነይረ ገለ ብል ኣብ ቀልጢፊ ስለ ትብሉኒ ከዓ ንእሽተይ እንታይ ይበሃል ኣሎ። ብዝኾነ ሕጂ ብዝከኣለኒ መጠን እዚ ቀሪበ ዝመፅየ ዘለኹ ይጠቕመና እዩ፣ ክትፈልጥዎ ኣለኩም። ናይ ኣቦሓጎታትኩም፣ ናይ ኣቦታትኩም፣ ናታትኩም ስለ ዝኾነ ኣነ ሒዘ መፅየ ዘለኹ። ምናልባት ሕጂ እዚ ናህና ክኸውን ኣይክእልን፣ ግን እንዳፀንሐ እንዳፀንሐ ክትረኽብዎ ኢኹም። ወይ ኣብ ክዳንኩም ስልማት ድዩ፣ ወይ ከርእየኩም እየ፣ ወይ ኣብ እቲ ስልማት ናይ ክንዓቢ ከለና ዘሎ ድዩ፣ ወይ ኣብ ቦታታት፣ ወይ ኣብ ገዛውቲ ገለ ክትርእይዎ ከለኹም፣ ኦ፣ ክትብሉ ኢኹም፣ ናታትኩም እዩ። እዞም ሲምቦላት እዚኣቶም፣ ኦኬ፣ ቅድሚ ክርስቶስ እዩ፣ BC እዮም ዝብልዎ። ኦኬ፣ 14 ሰንቸሪ ገለ መለ እዮም ዝብሎም፣ ግን ኣነ ብርግጽ ብርግጽ ናይ ቀደም እዩ። ኦኬ፣ እዞም ሳይናት እዚኣቶም ነናቶም ሳይንስ ኣለዎም። ሳይንስ ማለት እዚ ስእሊ እሲሉ ስእሊ ዘይኮነ ትርጉም ኣለዎ። ብጣዕሚ ዲፕ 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 ትርጉም። ናይ ሓንቲ ክትግለጽ ሰዓት ከማነ ኣይብልን እዩ። ግን ኣነ ንእሽተይ ሲ ከም ዝራኸብ ጥራሕ ከመሓላልፍ ደልየ ኣለኹ። ኣብ ርእሲኡ ከዓኒ እንታይ እዩ እዚ ሳይን ንድብል ከዓ ንእሽተይ፣ ዳሕራይ ንስኻትኩም ከዓኒ ተግፍሕዎ። ኣብ ርእሲኡ ከዓኒ ሼር ግበርዎ። ምክንያቱ ፍልጠት ድሕን ፋሕ ኢሉ ሰብ ፈሊጡ መረዳድኢ ይረክብ ማለት እዩ። ኣብ ርእሲኡ ሰብ ይፈልጥ። ድሕን ፈሊጥካ ዋላ ሓደ ሰብ ክዕምፀካ ወይ ከታልለካ ኣይክእልን እዩ። ድሕን ደይ ትፈልጥ ምዃንካ፣ መን ኢኻ፣ ካበይ ድመጻኻ ኢኻ፣ እንታዋይ ሰብ ኢኻ ኣብዛ ዓለም ንስኻ፣ ዝኾነ ሰብ ከላገጸልካ ከተሓሕተካ ክእል። ግን ናትካ ኣሕዲጎም ንዓኻ ድቕጥቅጡኻ በቲ ናትካ ሳይናት፣ በቲ ናትካ ፓወር፣ ስለ ዘይትፈልጥ ኣብ ውግእ ስለ ተጸሚድካ ጸናሕካ። እዚ ብሕልፊ ኣነ ኩሉ ግዜ ድብሎ ንመንእሰይ ኤርትራውያን፣ ንኹሉ ሰብ እዝኒ ደለዎ ይስማዕ፣ ግን ብዝያዳ ኣነ ኤርትራዊ ስለ ዝኾንኩ ንኤርትራውያን እዩ። ሰብ ብመንነቱ ክኾርዕ ክኽእል ኣለዎ። ኣነ ብመንነተይ ኩርዕቲ እየ። ድምፁ ከዓኒ ኩሉ ከዓኒ ነቶም መንእሰያት ንኽመሓላለፍ ስለ ዝደልየ እየ። ግን ንዝኾነ ሰብ ክፉት እዩ። ዝኾነ ሰብ ክሰምዕ ሸር ግበርዎ፣ ታም ኣፕ ግበሩ፣ ሳብስክራይብ ግበሩ፣ ኮመንት ግበሩ። እንታይ ክንፈልጥ ንደሊ፣ ኣበየናይ ኣነ ድፈልጦ ድሕና ኣሎ ከሎ ዲሊቨር ክገብሮ ክእል እየ፣ ከውርዶ፣ ወይ ከዓኒ ሪሰርች ክገብር ክእል እየ፣ ወይ ከዓኒ ጸሎት ገይረ ካብ ፈጣሪ ከማነ ኢንፎርሜሽናት ይከኣል እዩ። ከምኡ ከዓ ክገብር ከዓ ክእል እየ፣ ይከኣል እዩ። ኤኒወይ፣ ሕጂ በብሓደ ክኸዶም እየ። እዚኣ ናይ መጀመርታ ሲምቦል ከም ቁፅሪ 8 ንገብሮ ኮይና ክልተ ከበብቲ ዝተመሓላለፈ ኢንፊኒት፣ ኢንፊኒት ይብሎ። ከም ቁፅሪ 8 ኮይና ክልተ ከበብቲ ሰብኣይን ሰበይትን ኢኻ። ሕጂ ክልተ ኦፖዚት ኤነርጂ ወይ ከዓኒ ሰብኣይን ሰበይትን ክልተ ዝተፈላለየ ኤነርጂ ክመሓላለፉ ከለዉ ማለት እያ ተርእየና። ኢንፊኒት ኣይመውትን እዩ። ኢንፊኒት ማለት ቀጻሊ፣ ኩሉ ግዜ ከምዚ ዝብል ማለት እዩ። እዚ ኢንፊኒት። ኦኬ፣ እዚኣ ከዓኒ ኣብ በዓል ቻይና እዮም ዘዘውትርዎ። እዚ ከዓኒ ይንን ያን ወይ ከዓ ዱዋሊቲ ይበሃል። እቲ ይን፣ ኦኬ፣ ከም ጸሊም ናይ ጸጋም ወይ ከዓ ናይ ሰብኣይ፣ እቲ ያን ከዓኒ ጻዕዳ የማናይ ከም ሰበይቲ ማለት እዩ። እዚ ድሕን ጻዕዳ ኮይኑ እዚ ጸሊም ማለት እዩ። እዚ ሳይን እዚ ኣም ሹር ትርእይዎ ኢኹም። ኣፕ ኤንድ ዳውን እዩ መብዛሕትኡ ንሕና ንብሎ፣ ላዕልን ታሕትን፣ ግን ክልተ ነገር ክመሓላለፍ ከሎ እዩ። ሕጂ እንደገና እዝን እዝን ሲሚላሪቲ ኣለዎ። እዚ ናይ ቻይና እዩ። እዚ ከዓኒ መብዛሕትኡ ኢንፊኒቲ ከምዚ ኣልፋን ኦሜጋን ወላ ገለ እንብሎ ነገራት ኣሎ። ኣብ ስእሊ ክኸውን ከሎ እዚ ማለት እዩ። ኩሉ ስእሊ ትርጉም ኣለዎ። ኦኬ፣ ዝኾነ ሕንፃፅ፣ ሕጂ ዋላ ኣድቨርታይዝን እዞም ዓበይቲ ኩባንያታት ሸቐጥ ዝገብሩ ድኸስቡ ፈልጡ እዮም። ካብቲ ናይ ቀደም ናይ ብሓጎታትኩም ኣምፅኦም፣ ሕጂ ንኣብነት እዚኣ ፍርቂ ነዚኣ ጥራሕ ይወስድዋ፣ ወይ ከዓ ነዚኣ ክልተ ቆሪፆም ከዓኒ ከም ገለ ገብርዋ እምበር ክፈጥሩ ኣይኽእሉን እዮም። እዚ ኩሉ ኦልድ እዩ። ጥራሕሲ ቆሪፆም ኣጣቢኦም ሓንቲ ምስቲ ሓንቲ ኩሉ ሰማማዕ ይፈልጥዎ እዮም። ምክንያቱ ከይዶም ክወርስዎም ከለዉ ኩሉ እቲ ላይብረሪታት ኩሉ ወሲዶሞ እዮም። እቲ ላይብረሪ ናይ ኣሌክሳንድራ ላይብረሪ ዝበሃል ናይ ከመት እዩ፣ ናይ ኣፍሪቃውያን ናይ ጸለምቲ እዩ ነይሩ። ኦኬ፣ ንክንደይ ዓመታት እዮም ንጸለምቲ ምድኻም ብመንነቶም፣ ብፍልጠቶም፣ ብቆርበቶም፣ ብናቶም ብጣዕሚ እዮም ዘዳኸምዎም ብሕቡእ ብሕቡእ ብሕቡእ። ሕጂ ግን ቴክኖሎጂ ስለ ዓለም ዝፀበበት፣ ቴክኖሎጂ ከዓኒ ስለ ዝወፀ፣ እቲ ቴክኖሎጂ ካ ዘይነበረ ኣይኮነን። ሓደ መዓልቲ ግዜ ተረኪበ ኣለኹ ውፅአ። ካብዚ ሕጂ ስልጣነ ንሪኦ ዝበለፀን ዝሰልጠነን እዩ ነይሩ ኣባሓጎታትኩም። ሕጂ እዚ ኣባሓጎታትኩም እንታይ ኣባሓጎታትና? እዚ ናይ ቅድሚ 3000 ዝሓለፈ እየ ዝዛረብ ዘለኹ። ኦኬ፣ እዚ ሕጂ ንሪኦ ዘለና ንኣብነት፣ ኦኬ፣ J፣ ሌተር J 500 ዓመት ጥራሕ፣ 500 ዓመት ሓሙሽተ ኣባሓጎ። ኦኬ፣ ሌተር J፣ እዚ ብJ ዝፅዋዕ ሳይናት ብብዝሒ ኣሎ። ኣነ ኣብኡ ከይደ ክብል ኣይደሊን እየ፣ ምክንያቱ ኣነ ናተይ እዚ እዩ። ግን እዚ J ዝበሃል J ሌተር ኢንፋክት 500 ዓመት ገይሩ ኣብ ሂብሩ J ዝበሃል ነገር ከማን የለን። ካብ ግብሩን ካብ ሂብሩን ካብ ግሪክን እዩ ምሽ እቲ፣ እዞም ከመት ንግሪክ ምሂሮሞም። ግሪክ ዳሕራይ ነቶም ኢብራውያን ወላ ነቶም ካልኦት ናብ እንግሊዝ ገለ መለ ዝተገላመጠ እዩ። ኣብ እንግሊዝ ክመፅእ እዚ J ከም በዓል ንኣብነት ንበሎ ጂዘስ 500 ዓመት እዩ ገይሩ። እዚ ከማነይ ፍሉጥ እዩ። እዚኣ መን ኣምፅዋ? ሰብኣይ ሽሙን ሽም ኣቦን ኣሎ። ድሕን ደሊኹም ጉግል ክትገብርዎ ትኽእሉ እዮም። ካብ ኣይ እንተመልክዐት ኢሉ ጥራሕ እዩ እግራ ጥውይ ኣቢሉ J ኢልዎ ይገብርዎ እዮም። ኣነ ካልእ ከይከይድ እምበር ሕጂ ንኣብነት ከምዚ በዓል ኣጎስቶ ገለ ዝበሃል እዞም ጃንዋሪ፣ ፌብሩዋሪ፣ ማርች እዚኦም ኣዋርሕ፣ ኦኬ፣ እቶም ሽሞኛታት ብርቱዓት ካብቲ ሓደ ወርሒ ወሲዱ በቲ ናቱ ሽም ገይሩ ናተይ 30 መዓልቲ ኣነ ካባኻ ከምዚ ናይ ኮምፒቲሽን ኣሎ። ከምዚ ንዓና ዓቢ ነገር ዝመስለና ኣብ ደይ ናትና ኣይንእቶ። እቲ ናትና ክንፈልጦ ክንክእል ኣለና። ክንፈርሖ የብልናን፣ ከባእሰና የብሉን። እዚ ናቶም እዩ፣ እዚ ናትና እዩ ገለ ኢልካ ደይ ምባል ኩሉ ሓደ እዩ፣ ጥራሕ ስለ ዘይንፈልጦ ኢና። ሕጂ ክከይድ እዚ ከዓኒ ኣንክ እዩ። ኣንክ እዚ ማህፀን እዩ። ቀልጢፈኩም ዳ እምበር እዚ ኣንክ ናይ ቀደም ከም፣ እሱ ከዓኒ ናቱ ትርጉም ኣለዎ። እዚ ከዓኒ ካዕባ ናይ ዓዲ ዓራባት፣ ኩባ ዋላ ቁባ ዋላ ካዕባ ይብሎ። እዚ ከዓኒ እዚ ናይ ማካ ከይዶም ዘብሉሉ እዚ ሳይን እዚ እዩ። ኦኬ፣ እዚ ከዓኒ ሺቫሊንጋ፣ እዚ ናይ ኢንድያ ሺቫሊንጋ። እዚ ቀደም ቀደም ኣብዚ ውሽጢ ዘሎ፣ ኦኬ፣ ግን እዚ ከፍልጡ ኣይደልዩን እዮም። እዚ ሺቫሊንጋ ሓይሊ ዝመሓላለፍ ንወለዶታት እዩ። ኦኬ፣ እዝን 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 እዚ ኩሉ ሓደ እዩ። ኦኬ፣ ጥራሕ ግን እቶም ቻይና ናታቶም ሓንቲ ሳይንስ ኣማዕቢሎም፣ ኢንድያ ናታቶም፣ እዚኦም ዓረብ ናታቶም፣ ከሜት ናታቶም፣ ንሕና ከዓኒ ናትና ከዓኒ ሒዝና ኣለና። እዛ ናትና መስቀልና ክገልፃ እየ። እዚ ናትና ክብሎ ከለኹ እቲ ሳይንስ ናትና እዩ ስጋብ ሕጂ ስለ ዝፀንሐ። ምክንያቱ ኣበይ ኣሎ ንዓይ ከማን ኣለኒ መስለኒ እዚኣ። ኦኬ፣ መስቀል ድሕን ኮይና ብኣርባዕተ ጎና ሓደ እያ። እዚኣን እዚኣን ብጣዕሚ ዝቀራረባ እየን። ኦኬ፣ ክገልፀ እየ። እዚኣ ናይ ማካን እዚኣን ሓደ። ዳትስ ዋይ ኣብ ኤርትራ ኣስላምን ክርስትያንን ሽግር ዘይብሎም፣ ምክንያቱ ይፈልጥዎ እዮም ኣሎ። በስ ተጣፊኡ ተዳኺሞም ድሕን ተዛሪብካ በዚታት ከዓኒ ትቐተል ኢኻ ነርካ። ንዓይ ከማን ብዙሕ ነገራት ይረኽበኒ እዩ። ኣብኡ ከለኹም ከዓ ክነግረኩም። ስቶከር ዝበሃል ኣሎ። ስቶከር ያ ኣለዎ። ሓደ መዓልቲ ኮረረ ሓደ መዓልቲ ክገልጾ ክፍትን እየ። ሕጂ ኣበይ በጺሕና ኣለና? ኦኬ፣ ዝኾነ ነገር ኣብ ከቢብ ድሕን ኣትዩ፣ ሕጂ እዚ ሺቫሊንጋ ኣብ ከቢብ እዩ ኣትዩ ዘሎ። ኦኬ፣ እዚ ሕጂ፣ I don't know ድሕን ሕጂ ክገልጾ ኣቢለ፣ ግን እዚ ሺቫሊንጋ ረእይዎ ኢኹም እሞ ዳሕራይ መዓልቲ ምናልባት ካብ በብሓደ ገይረ ካብ በበይኑ ይገልጾ። ሕጂ እዚ ናይ ማካ ምዃኑ ፈሊጥኩምዎ ኣለኹም። ኦኬ፣ እዚ ናይ ሃይማኖት ምስልምና ከይዶም፣ እንታይ ይበሃሎም፣ ከምዚ፣ እንታይ ይበሃል፣ ተረሲዐ እምበር፣ ከይዶም ኣብኡ ከምዚ ዓመታዊ፣ ነብሶም ምስ ፈጣሪኦም ዝረኸብሉ፣ ኩሉ ነገር ዝናዘዝሉ፣ ዝጽልይሉ እዩ። ኦኬ፣ እዚ ኩሉ ስላሴ እዩ። ኦኬ፣ ንሕና ስላሴ ንብል ምሽ? ሕጂ፣ ሓንጎል ክኾኑ ነብስን፣ ኦኬ፣ ነብስን ሓንጎልን፣ ሶልን ምስ ተራኸበ ሓደ ክትከውን ከለኻ ንሕና ስላሴ ኢና ምሽ ንብሎ? እሱ እዩ ስላሴ። ካብዚ ሓሊፉ ከማነይ፣ ዋላ ሓንቲ ኣይከይድን እዩ ኣሎ ኣብዚ። ኦኬ፣ ሕጂ፣ ናይ ሕምባሻና ስልማት ከኣ ርኢኹሞ ኢኹም። ሕምባሻ ኣብ ካልእ ሃገራት፣ ዋላ ኣብ ኣፍሪቃ ጎረባብትና እዞም ሕጂ ክንድመር ዝበሃሉ ሕምባሻ ከምዚ የብሎምን። እዚ ናትና እዩ። እዚ ከዓኒ ካብ ናትና መስቀልን ካብ ናትና ናይ ማካን ካብ ናትና ናይ ኢንፊኒት እዚ ተፈልዩ ኣይፍለይን እዩ። ሕጂ እንደገና ኣየናይ ኣሎ ካቨር ዘይገበርክዎ? እዚ ሰለስተ ኣንጎሎ ከዓኒ፣ ሰለስተ ኣንጎሎ ኩሉ ግዜ ጋድ እዩ ዝበሃል፣ ሙሉእ እዩ ዝበሃል። እዚ ሙሉእ እዩ። ኣብ ውሽጢ ከቢብ ድሕን ኣትዩ ከዓኒ፣ ከቢብ ኩሉ ግዜ ከዓ ወርሒ እዩ። ኦኬ፣ ወርሒ ከዓ ኣብ ናይ ሃይማኖት ምስልምና ከዓ ንርኢ ኢና። እዚ ከቢብ ድሕን ኮይኑ ሓይሊ ማለት እዩ። ኦኬ፣ ንዝኾነ ነገር ኣብ ከቢብ ድሕን ኣብ ሰርክል ኣእቲኻዮ ሓይሉ፣ ፕሮቴክትድ ኮይኑ ኣሎ ማለት እዩ። ሰለስተ ኣንጎሎ ኣብታ ነጥቢ፣ ኣብታ ማእከል ከዓኒ፣ እታ ሰለስተ ኣንጎሎ ኣብታ ነጥቢ ከዓኒ ጋድ እዩ። ሕጂ ንኣብነት ቅድሚ ሕጂ ተዛሪበ ነይረ ናይ ኪንግ ሰሎሞን፣ በቲ ናይ ሰለስተ ኣንጎላታቱ። ግን ሕጂ፣ ነዚ እየ ክገልጽ እምበር፣ ሕጂ ኣብኡ ክልቲኡ ምስ ተራኸበ፣ ኣነ ጽቡቅ ገይረ ገሊጸዮ ኣለኹ። ድሕን ኢንተረስት ኮንኩም ኣብኡ ከድኩም ረኣዩ። ድሕን ክልቲኡ ምስ ተራኸበ ጋድ ይኸውን። እዚ፣ ኦኬ፣ እዚ ናይ ጓልን ናይ ወድን እዩ። ኦኬ፣ ድሕን ትርእይዎ ኣለኹም። እዚ፣ ኣብ ኢንድያ ከም መስቀል ሳይንስ ኣለዎ። ምኽንያቱ ኣብዚ ቆልዓ ስለ ዝፍጠር። ኦኬ፣ እዚ ፌሌክስ ይብልዎ። እዚ፣ ንሱ ሲምቦል እዩ ማለት እዩ። እዝን ወላ ሓንቲ መበሊ የብሉን። ቀደም ቅድሚ 2000 ዓመት ከምዚ እዩ ነይሩ። ዳሕራይ ካቨር ገይሮም ሓቢኦም ኣብቲ ውሽጡ ኮቦ እዚ እዩ ዘሎ። ኣብቲ ናይ ቀደም ሪሰርች ድሕን ጌርኩም፣ ክትረኽብዎ ትኽእሉ ኢኹም። እዚ፣ ከየበልና፣ ብፁዓት ኮይና እዚ ደቀራርበና ነይሩ። ብኡ እዮም ብሰላም ቀደም ነይሮም። ዳሕራይ ግን ነዚ ሃጃክ ገይሮሞ። ነዚ ናይዛ ኣንክ ቆሪጾም፣ ነቲ ናይታ ከቢብ እቲ ኤነርጂ ቆሪጾም፣ እዚ ካልእ ሽም ሂቦሞ። ኦኬ፣ እዚ ሕጂ መስቀል ኮይኑ ዘሎ ማለት እዩ። ምኽንያቱ ማዕረ እዩ ክኸውን ዘለዎ ከም መስቀል፣ እዚኣ መስቀል እዚኣ፣ ኣብ ኦርቶዶክስ ስጋብ ሕጂ ዝጥቀሙላ ዘለዉ። እዚኣን፣ እዚኣ፣ ማካ፣ እዚኣ ድሕን ከፊትካያ፣ እዚ ኪዩብ እዩ። ኣርባዕተ ኣንጎሎ 3D። እዚ ናይ 3D እዩ። እዚ ከዓ 1D። ሕጂ ዳይሜንሽን፣ ሓደ ዳይሜንሽን። ንኣብነት ሕጂ እዚኣ ፊልዮ ከምዚ ኢልካ ክትሪኣ ከለኻ፣ ኦኬ፣ ከምዚ ትሪኣን ኢኻ። ኦራይት? ከምዚ ኢልካ ክትሪኣ ከለኻ፣ እዚ ፍላት ሓደ D ይበሃል። ዋን ዳይሜንሽን ክትርኢ ትኽእልን ኢኻ። ዋን ዳይሜንሽን ጥራሕ ኢኻ ትርኢ፣ በዚ ጥራሕ ኢኻ ትርኢ ማለት እዩ። ኦኬ? እዚኣ መስቀል ከዓኒ ፍላት እዩ ዘሎ። ድሕን 3D ጌርካዮ ግን ካዕባ ትኾን። ሕጂ እዚኣ ካዕባ፣ እዚ ክፈቶ ናብዚ ምጻዮ፣ እዚ ክፈቶ ናብዚ ምጻዮ፣ እቲ ክፈቶ ናብቲ ምጻዮ፣ እቲ ክፈቶ ምጻዮ፣ እዚኣ እያ ክትመጽእ። ኦኬ? ያ፣ እሳ እያ ክትመጽእ። ድሕን ተኸፊታ፣ እዚኣ ድሕን ተኸፊታ እዚኣ። That's why ኣብ ኤርትራ ዘለዉ ኣስላምን ክስታንን ተኸባቢሮም ሳይንሶም ሓደ ምዃኑ ግን መምርጮም ሒዞም ዝነብሩ። እዚ ኩሉ እዚ ከዓኒ ንነፍስኻ ምፍላጥ እዩ። ኦኬ? ሕጂ እዚ ገሊፀልኩም ኣለኹ። ኦኬ፣ ዝያዳ እታ ናይ መስቀል ምስ ገለፅክዋ መዚኦም ከም ንተሓሓዝ ክንፈጥና። እዚ ኢንፊኒቲ እዩ። ይን ያን ክልተ ከበብቲ ክመሓላለፍ ከሎ ከም ቁፅሪ 8 ኢልና ኣለና። ጀይ 500 ዓመት እዩ ገይሩ። ኦኬ፣ እዚ ግን ካብ ቅድሚ 3000 ዓመት ኮይኑ ዝነውሐ ዘለዎ ምስ ፍጥረትና፣ ምስ ኣነ፣ ምስዚ ፍጥረትን ሓደ ደረዳድኣና። ኣነ ፍልይ ክብል ዘይክእል። ኦኬ፣ እዩ እዚ ሳይንስ እዚ ዝገልጽ። ኣቦ ሓጎታትኩም በዚ ሳይንስ እዚ ግን ወሲዶም ቆራሪፆሞ ኩሉ ዓለም። ኦኬ፣ ነናታ ሳይንስ ሒዙ ሓደ ዓይነት ሰብ እዩ ነይሩ ኣብዛ ዓለም። ዳሕራይ ካብ ካልእ መፂኦም ግን ናይ ብሓቂ መስኣብ ገይሮሞ፣ ናይ ብሓቂ ባርያ ገይሮሞ ብገዛ ዓዱ። መብዛሕትኡ ከዓ እቶም ደቂ ዓዲ እዮም ከዓ ነቶም ደቂ ዓዲ ባርያ ዝገብሮም፣ ነቶም ደይፈልጥዎም መን ምዃኖም ክሕግዙ ብሰልዲ። እዚ ሰይጣን ምስ ሰልዲ፣ ምስ ሰይጣን እዩ። ኣነ ሰይጣን ኣሎ ይብልኒ፣ ሰልዲ እዩ ሰይጣን፣ ወይ ከዓኒ ዓይኒ ዘይምምላእ፣ ልቢ ደይምምላእ እዚ ሰይጣን። ንሓውኻ ኣሕሊፍካ ምሃብ ብገንዘብ፣ እቲ ገንዘብ ትበልዖ ዲኻ ደይትበልዖ ደይትፍለጥ፣ ክትነብሮ ዲኻ ደይትነብሮ፣ እንታይ ደምፀልካ ደይምፍላጥ፣ እዚ ንዓይ ሰይጣን። እዚ ናይ ውሽጥና ዘለና ዱዋሊቲ፣ ሕማቕን ጥዑምን፣ እቲ ሕማቕ ነግስ ማለት እዩ። ድሌትካ ትኸውን። ኩልና መላእኽቲ ኢና። እቲ ሕማቕካ ምስ ነገሰ ሕማቕ መልኣኽ ትኸውን፣ ሰይጣን ትኸውን ማለት እዩ። ሰይጣን ከዓኒ ክገብራ፣ እቲ ፅቡቕካ ምስ ነገዘ ከዓኒ ሙሉእ ሰብ ትኸውን። መልኣኽ ከማኒ ከምዚ ምስኪን ስለ ድቁፅር፣ እቲ ምስኪን ክኸውን፣ ምስኪን ከዓ ክኸውን ስለ ዘይብሉ፣ ሙሉእ ክኸውን ስለ ዘለዎ ድብል፣ እቲ ፅቡቑ ዘማዕበለ ምሉእ ይኸውን፣ እቲ ሕማቑ ዘማዕበለ ጎደሎ ይኸውን። ሕጂ ናይ ምሉኣትን ናይ ጎደሎታትን ውግእ እዩ ኣብ ኩሉ ቦታ። ኦኬ፣ ሕጂ ያ፣ እዚኣ ኢለኩም እየ፣ ኢንፊኒት፣ እዚኣ ይንን ያን፣ ሺቨሊንጋም፣ እዚ ከዓኒ 0፣ 11 ማይነስ 11 0 እዩ። እዚ 11 ገብርኤል መልኣኽ። ኦኬ፣ ጌት ማለት እዩ፣ መእተዊ፣ ኣርች። ኦኬ፣ ኣፍ ደገ ማለት እዩ። ኦኬ፣ 11 ክልተ ነገር ጠጠው ዝበለ ንስኻ ክትሓልፍ ወይ ከዓ ንስኻ ክትሓልፊ ከለኺ፣ እዚ 11 እዩ። ኦኬ፣ 11 ተጎደለ 11 0። 0 ከዓኒ ኤነርጂ ኢለ ከቢብ ነገር፣ ዝኾነ ነገር፣ ዋላ ድሕን ቢዝነስ ክትገብሩ ደሊኹም ዝኾነ ነገር ጌርኩም፣ ኦኬ፣ ኣብ ከቢብ ድሕን እቲኹም ኣይህብኹምን እዮም። ስፔሻሊ ኣብ ኤውሮጳ ኩሉ ተሓዚኡ እዩ። ግን እቲ ኤነርጂ ፍልይ ዝበለ እዩ ዝኸውን። ኦኬ፣ ስላሴ ከዓኒ ሓንጎል ኢለኩም እየ። ቅድሚ ሕጂ ኣነ ገሊፀ ኣለኹ፣ ብኢጎ፣ ሱፐር ኢጎ ብዙሕ ገሊፀ ኣለኹ። ኣይ ሆፕ ስላሴ ንኩሎም እዚኦም ድጠምሮም እዩ። ስላሴ ሓንጎል እዩ። ሓንጎልካ ድሕን በሊሑ ኣብ ክፍኣትን ኣብ ገለምታትን ድሕን ደየለኻ ከዓኒ ኣብቲ ናትካ ሳይንስ ከመይ ኢኻ ንስኻ እዛ ዓለም ከመይ ትነብር፣ ሓቂ ከዓ ትፈልጥ። እዚታት ድሕን ተረዲእካ ሓቂ ትፈልጥ። ንኣብነት ካብ ዋሕስካ ንኣብነት ሓደ ፃዕዳ ሰብኣይ ክኸውን፣ ኦኬ፣ ትፈልጥ፣ ፀሓይ ትበርቕ፣ ነቲ መሬት ምስ ወቕዓቶ፣ እቲ መሬት ደስ ምስ በሎ፣ ኦኬ፣ በቑሊ ይበቁል፣ ንስኻ ትበልዕ። ፈጣሪ ነዚኣ ይፈጢሩካ፣ ሓንጎል ሂቡካ ኣሎ። እዚ ድሕን ኣስሪሕካዮ ግን ይርዳእካ። ካብ ሓደ ኩባንያ ተቋፃፂሩ ንስኻ መዓስ ትበልዕ፣ እንታይ ትበልዕ፣ ጥዕናኻ ዘጓድለካ፣ ካብቲ ሙሉእ ምዃንካ ነዚ ንምፍልሳፍ ምፍላጥ፣ ኣብ ቦትኡ ንኽተብፅሖ፣ ካበይ መፂኡ ንኸይትፈልጥ ደዓግተካ ደሎ። ብጀይን ብኻልእ ካልኦት ከዓኒ እቲ ናይ ብሓቂ ሃይማኖታትን ወይ ሲምቦላትን ዝጥቀሙሉ ኩሉ ሓደ እዩ። ጥራሕ ካልኦት፣ excuse me፣ ካልኦት እከያት መፂኦም ግን ነዚ ከም ደይሰማምዑ። ንሕጂ ናብ ኤርትራ ረእይዎ። ኣብ ኤርትራ እንታይ ይካየድ ኣሎ ረእይዎ። ብዙሓት መንእሰያት ይጠፍኡ ኣለዉ፣ ምሽ? ያ፣ ሕጂ እንታይ እዩ ድኸውን ደሎ? ንምንታይ ድወፁ ደለዉ ምኽንያታት ኣሎ እንድዩ። ግን እንታይ ኢኹም ኢለ፣ ደይ ምፍላጥ ጥራሕ እየ ድብል። ደይ ምፍላጥ መን ምዃንካ ንስኻ፣ ናበይ ኢኻ ትኸይድ ደለኻ። ኦኬ፣ ወዲ ነጋውስ ናበይ ኢኻ ትኸይድ? ክፈልጡኻ እዮም፣ ከጥፍኡኻ ደልዮም። ምኽንያቱ ድሕን በሲልካ፣ ነዚ ምስጢር እዚ ኣውፂኾም፣ ኣነ እዛ መሬት መሬት እያ ሒዘ ዝኸይድ ኣለ፣ ሒዘ ድመፀኹ ነገር የለን፣ ብሰላም ክነብር እየ፣ ፀሓይ ትወፅእ ኣላ ብደይ ፍቓድ። ብብዝሒ ናይ ጀይ ድዛረብሉ ምስ ፀሓይ ተፈላለየ ኣይኮነን። ንኩሉ ብሓደ ማዕረ ገይሩ ዝርኢ ፀሓይ ጥራሕ እዩ። ወላ ሓደ ሰብ የለን ከምኡ። እሞ ከዓኒ፣ ኣብዚ ዓለም ብእግሩ ዝኸደ ናይ ግድን እዩ ሚስቴክ ክንገብር፣ ምክንያቱ ክንምሃር ስለ ድመፃና ኣብዚ። ብድኾነ፣ ኦኬ፣ እዚ ከዓኒ ኣንክ ይበሃል። ኣንክ ናይ ከሜት እዩ። እዚ ማህፀን እዩ። ኦኬ፣ ምክንያቱ፣ ኣብ ማህፀን እዩ ቆልዓ ዝፍጠር። ኣብ ማህፀን ብዙሕ ነገር ይፍጠር። ሰብኣይን ሰበይትን ከማን ክራኸቡ ከለዉ ኣብቲ ኢምፒቲ ቦታ፣ ኢዶም ዝህብሉ፣ ኢደን ዝህባሉ ሰዓት እዩ። ኦኬ፣ ቅድሚ ሕጂ ተዛሪበ ኣለኹ። ሰባት ግን ከምዚ ናይ ብዕልግና ገለመታት ገይሮም ርእይዎ። እቲ ግን ኣነ ሳይንስ እየ ዝዛረብ ዘለኹ። ኦኬ፣ ሳይንስ እዩ ከዓ ዝበሃል። ኦኬ፣ ሕጂ እዚ ብዛዕባ ናይ ካዕባ ከዓ ተዛሪበ እየ። ኦኬ፣ ብዙሕ ኣሎ በዚ ኪዩብ ብዙሕ፣ እንታይ ይበሃላት ኣሎ፣ ብዙሕ ሪሰርች፣ ክትገብሩ ትኽእሉ ኢኹም። ብዙሕ ኣሎ ዝፀሓፍዎ ዘዳለዎ። ሕጂ፣ እዚ ናይ ሕምባሻ ከዓኒ ብስልማት፣ ናይ ትራያንግል ጋድ፣ ኦኬ፣ ናይቲ ሰለስተ ኣንጎሎ ጋድ፣ ኦኬ፣ ግን ኣብ ከቢብ እትየ ኣለኹ፣ ኣብ ወርሒ ማለት እዩ ኤነርጂ፣ ኦኬ፣ ወርሒ ኤነርጂ ትህበና እያ። ወርሒ ድሕን መሊኣ ኣፌክት ከም ዝገብረና ቅድሚ ሕጂ ተዛሪበ ኸውን እየ። ንሓንጎልና 100% ብዙሕ ነገራት ይቀያየር እዩ። ሶ እተን ፕላኔታት ከዓ ንዓና ስምዒታትና ከም ዝተናኽፋና ቅድሚ ሕጂ ተዛሪበ። This is fact፣ ኦኬ። ሕጂ ንእሽተይ በዚ ድሕን ገሊፀ፣ ነዚ ገሊፀዮ ማለት እዩ። ስፔሻሊ ናይ ቀደም ምስልምና ነቲ እዚ ሕጂ ከምዚ ናይ ክርስትና ጠዋብዮም ወፐን ዝጥቀሙሉ፣ ኦኬ፣ ናይ ብሓቂ ኣብ ነብስና ክንቀርብ ክንክእል ኣለና። ኣነ ኩሉ ዘውፅኦ ኣብ ነብስና ቀሪብና ሙሉኣት ደቂ ሙሉኣት ምዃንና ፈሊጥና ነብስና ሕዊና ከባቢና ሕዊና ብሰላም ክንነብር ፈጣሪ ሙሉእ ይሂቡና እዩ። ኢድኩም ኣብ ድሌትኩም ኣእትውሉ። ውግእ ተደሊኹም ክትዋግኡ፣ ሓሪስኩም ክትበልዑ ተደሊኹም ሓሪስኩም፣ ናትና ድሌት ኢና ንረክብ። ኦኬ፣ ብልጭልጭን ሰልድን ድሕን ደሊና ናይ ግድን፣ ነቲ ብልጭልጭ ዘየደሊ ክነጥፍኦ ክንክእል ኣለና። ኦኬ፣ ከምኡ ስለ እሱ እዩ ደምፅእ ዘሎ እዚ ብዙሕ ነገራት ምፍሕፋሕ ዘምፅእ ስስዐን ላክ ኦፍ ኖሌጅ ይብልዎ፣ ደይ ምፍላጥ፣ ሳእኒ ፍልጠት። ኦኬ፣ ሳእኒ ፍልጠት ማለት ከዓኒ፣ ዕርፍ ኢሉ ሰብ ምስ ነብሱ ሪፍሌክሽን ይብሎ ብእንግሊዝ። ሪፍሌክት ማለት ንጎ ከድካ ምሽ ስራሕ ትወፍር፣ ሽዑ መፂኻ ድሕን ግዜ ደይረኸብካ ትድውዓልካዮ ሪፍሌክት ትገብር፣ እንታይ ተማሂርካ፣ ኣበይ ተጋጊኻ፣ ንመን ፅቡቅ ጌርካ፣ ምስ ንመን ፅቡቅ ኣይገበርክናን፣ ድሕን ደይ ክንመሚ ዘይንኽእል ጥራሕ ኣብ ስራሕ፣ ኣብ ስራሕ፣ ኣብ ስራሕ ግዜ ንሓልፈና ሪፍሌክት ከይገበርና። ሕጂ እዚ፣ ሆስታይል እዩ ዝገብረና። ዋላ ድሕን ወሊድና ደቅና ከዓ ሆስታይል እዮም ዝኾኑ። ሕጂ ኣነ ዝብል ኤርትራውያን ሪፍሌክሽን የድልየና ኣሎ። ኮፍ ኢልና ሪፍሌክት ክንገብር ኣለና። እንታይ እዩ ተኻይዱ፣ ከመይ እዩ፣ እንታይ እዩ ኢልና፣ ከምኡ ኢኻ ድመስል ዘሎ። ሕጂ ኬፍ ዘለዎ ግዜ እዩ። ኤኒዌይ፣ ሕጂ ብጣዕሚ ኬፍ ዘለዎ ግዜ ንምንታይ ኮይኑ ኣሎ? ኩሉ ነገር እንዳተግበረ ዝሕባእ ዝነበረ ሕጂ ግን ድወፅእ ስለ ዘሎ ብጣዕሚ፣ ብጣዕሚ ፅቡቅ ግዜ ኢለ ዳምን ኣነ። ኦኬ፣ ሕጂ ብዛዕባ መስቀልና ክዛረብ እየ። መስቀልና ክብል ከለኹ መስቀል ናይ ኩሉ ሰብ እዩ። ኦኬ፣ ምክንያቱ ኢትስ ሳይንስ እዩ። ኣብኡ ብዙሕ ምስጢራት ትምህርቲ እዩ ኣቢሉ ዘሎ። ኦኬ፣ ሕጂ እዘን መስቀል፣ እዚኣ መስቀል እዚኣ፣ ኦኬ፣ ማዕረ እዩ። ከምዚ ሓደ ንውሕ ድበለ ኣይኮነን። ሓንሳብ ሓንሳብ ትሪኦ ኣንዊሖሞ ቁልቁል ኣፉ ይደፍእዎ ንምርሳሕ እዩ። ኦኬ፣ ንኣብነት እዚ ፒስ ኤንድ ላቭ ድብል ምሽ ኣሎ። መስቀል ኢዱ ተሰቢሩ ቁልቁል ኣፉ ምስ ተደፍአ እዩ። ካልእ ሳይንስ ሽግር ኣይኮነን፣ ግን ንምንታይ እቲ ጽፉፍ ሳይንስ መጀመርታ ነጽንዕ? እቲ ጽፉፍ ሳይንስ ኣቦሓጎታትና፣ ኣቦሓጎታትና፣ ኣቦታትና፣ ግዜን፣ ብፍቕሪ ብውሕልልነት ዝሰነድዎ፣ ኣብ ክዳንና ዶ፣ ንኣብነት እዚ፣ ኦኬ፣ እዚኣ እታ መስቀል እያ። እዚኣ እታ መስቀል። ደንውሕዎ ቁልቁል ኣፉ እግሩ፣ ብዙሕ ነገራት ኣሎ ኣብ ሰብ ገብርዎ። ኩሉ ነገር ረቂቕ እዩ ምስ ኣምላኽ። እዚኣ መሪእኹም ኣለኹም፣ ምስ ኣምላኽ ምርኻብ ረቂቕ ነገር እዩ። ብዙሓት ኣሎ ምስ መላእኽቲ ዝዛረቡ ዝራኸቡ፣ ረቂቕ ነገር እዩ። ግን ኣለዉ ንዓታቶም ክረኽብዎም ስለ ዘይክእሉ እቲ ናታቶም ስራሕ ደካፍእዎ፣ ደማራስሕዎ። ከምኡ እዚ ኣማራሲሖሞ እዮም። ብመስቀል ንዝኾነ ለባም ቀሺ ወይ ከዓ ለባም ሸኽ ሕተትዎም። ጥዑያት ተደኣ ኮይኖም ክነግሩኹም እዮም። ብዙሕ ምፍሕፋሓት ንክንደይ ዓመታት ነይሩ እዩ። ንሕና ኣይንወፅን ኢና ካብቲ ናትና ሳይንስ ዝብሉ ከውፅዎም ማእታን ስጋብ ኣለዎም ታርጌት። ንኣብነት ንሰበይቲ ኣዳኺሞም ከም ሓጢኣተኛ፣ ከም ክፍእቲ ገይሮም ኣዳኺሞም ነቲ ሰብኣይ ነታ ሰበይቲ ከም ዝፀቕጣ፣ ሽዑ ምስ ተፀቕጠት ሰበይቲ ፅልኢ ምስቲ ሰብኣይ ትገብር። እዚ ናብ ሙሉእ ዓለም እየ ዝዛረብ ዘለኹ። ዳሕራይ ሽዑ ነቲ ሰብኣይ ከዓኒ ኣንስቲ ገብርዎም። ሽዑኡ እቶም ኣንስቲ ይደኽሙ፣ እቶም ኣሰብኡት ይደኽሙ፣ ክዋግኡ ደቆም ገለ ኣይኽእሉን እዮም። እተን ኣንስቲ እንዳወሓዳ ኸዳ፣ ኦኬ፣ እንዳወሓዳ ምስ ከዳ ሽዑ ውሑዳት ሰባት እዮም ዝወስድዎን። ከም ዳይመንድ እኮ እሲልካ ሑፃ ዝበለፀ ሕዛ ድሕን ፅቡቅ ጌርካ ፖሊሽ ጌርካ ዳይመንድ ይወፅእ። እምበር ካልእ ኣይኮነን። ሕጂ ግን ዳይመንድ ክበሃል ከሎ ከምዚ ፍልይ ዝበለ ነገር ይኾን፣ ከምኡ ክገብርዎን ይደልዩ። ውሑዳት ጥራሕ ንኽወልዳ ድደልይዎ እምበር ኩሉ ሰብ ብዙሕ ነገር ኣሎ። ኣነ ብኡ ክዛረብ እየ። ስለዚ ስርሐይ ኢሉ እዚ ነዚ ዝተዳኸመ ንክንደይ ዓመታት እዮም ገይሮም? ን2000 ዓመታት። ኦኬ፣ ብዝያዳ ሓይሊ ዝረኸቡ ነቶም ብርቱዓት ኣቦሓጎታትና ዘዳኸምዎም፣ ናይ ብሓቂ ኣብ መሬት ዘዝበጥዎም፣ እዚኣቶም ሽዑ ክልዕሉ እዞም ሮማዊ፣ ሮም ማለት እዩ፣ እዞም ናይ በዓል ቫቲካን ገለመታት ሓይሊ ዝረኸቡ ግን 5 ዓመት፣ 500 ዓመት፣ 5 ዓመት፣ 500 ዓመት እዩ። እዚ ከዓኒ እቲ ጄ ዝተቐየረሉ እዩ። ብኦፐንሊ ፃዕዳ ሰብኣይ ከም ዋሕስ ከመይ ገይሩ ናይ 2000 ዓመት ዓለም ናይ ቢልየንስ እያ። ናይ ኣቦሓጎታተይ ድገደፉለይ ናይ ቢልየንስ ኣሎ። ኣነ ሓደ መዓልቲ ከርእየኩም እየ። ምዕባለ ላዕሊ ከም ዝነበረ ሕጂ ክሰርሕዎ ዶ ይኽእሉ? ብዙሕ ነገራት ኣሎ ዝርከብን ዘሎን ትሕቲ መሬት። ኣብ ብሕልፊ ኣብ ናትና ኤርያ፣ ኣብ በዓል ኤርትራ፣ ኢትዮጵያ፣ የመን፣ ሱዳን፣ እዚ እንዳነጋውሲ ዋላ ምስሪ ኣሎ ይረአ እዩ። ግን ውግእ እንዳገበሩ ፈሊጦም ድድምስስዎ ዘሎ እቲ ምስጢር ማእታን ከይንፈልጥ፣ ከይንረኽቦ፣ እቲ ሓፃዊና፣ እቲ ብልሓትና፣ እቲ ናትና ነበረ ተቐቢሩ ዘሎ ኣብ ኤርትራ ከማነ። ያ፣ እዚኣ ቅድሚ ምግላፅ ሓንቲ ዘረባ ተዛረበ። I don't know ክንዲ ምንታይ ደቂቕ ኣሎ። ኣነ ንእሽተይ ከለኹ ዝከረኒ ኣብ ሱዳን፣ ስዑድያ ፅቡቅ ኤርፖርት ሰሪሖምሎም። ኣብቲ ታሕቲ ኸ እንታይ ኣሎ? ፔትሮል ኣሎ። መስጊድ ከዓ ኣብ የመን ሰሪሖምሎም። ሕጂ ንኤርትራ ከዓ መፁ ኣለዎ። እንታይ እዮም ክሰርሑልና? እንታይ እዩ ድሕባእ ደሎ? እዚ ክንሰርሐሉ ክንክእል ኣለና። ኦኬ፣ እዚ ብዛዕባ እዚ መስቀል ክገልጽ እየ። እዚ መስቀል፣ ኦኬ፣ ዌስት፣ ኢስት፣ ኖርት፣ ሳውዝ ማለት ምዕራብ፣ ሰሜን፣ ደቡብ፣ ምስራቅ። የ? ከምኡ ማለት እዩ። እተን ዊጥ ዊጥ ዝበላ እቲ ፖይንት፣ ኦኬ፣ ጋድ ድሕን ከምዚ ሲዝን የብልናን፣ ክንበልዕ ኣይንኽእልን ኢና የለና። ፀሓይ ድሕን ደየላ፣ እስኻ የለኻን፣ ኣነ የለኹን። ኦኬ፣ ሕጂ እዚ ሓደ እቲ ፖይንት ንሱ እዩ። ኦኬ፣ እዚ ኣብ መንጎ ደሎ ከዓኒ እቲ ቀውቲ፣ እቲ ቀውዒ፣ ክረምቲ፣ ጽግያት፣ ያ፣ ሓጋይ። ኦኬ፣ ኣብ ርእሲኡ ከዓኒ ሰብ፣ ናይ ሰብ ቦዲ፣ ናይ ነፍሲ ሰብ ምዃኑ ከዓ ማይ፣ ኤር፣ ኦኬ፣ መሬት፣ ፋየር። በዚ እዩ ሰብ ዝስራሕ። ኣዜብ ንሕና ብስጋ ኢና፣ ብስጋ ኣይኮንናን። 70 ገለን ማይ ኢና ንሕና። ኤነርጂ፣ ንሕና ኤነርጂ ኢና ዝብለኩም ከዓ እቲ ፋየር እዩ። ንፋስ ከዓ ነተንፍስ ኢና። ንፋስ ከማን ዘይኮነ ነተንፍስ፣ ናይ ፈጣሪ ህይወት ኢና ነተንፍስ። ፒዩር ኦክስጅን ኢና ነተንፍስ። ዳትስ ዋይ ንፀሓይ ክብረት ክህልወና ኣለዎ። ነዞም ኣግራባት ክብረት ክህልወና ዘለዎ። እዚ ኣብዚ ብዙሕ ብዙሕ ምስጢር ኣሎ። ድሕን ኣኽቢብካዮ ከዓኒ እቲ ኤነርጂ ላዕሊ ይኸውን፣ እቲ ኤነርጂ ብርቱዕ ይኸውን። እዚ ዋላ ነዚ ድሕን ተኸዲንካዮ ከማኒ ፕሮቴክት ገብረካ እዩ። ምክንያቱ ኣብቲ ስፔስ ሕጂ ንኣብነት እዚኣ ምሽ ኣብዚ ዊጥ ኢላ ኣላ፣ ድሕን ኣልጊሰያ እዚ ናፃ ኮይኑ ኣሎ። ኣብዚ ድሕን ገይረዮ እቲ ዝነበረ ጥርሑ እዚ መሊእዎ ኣሎ። እዚ ዓይነት ሼፕ፣ ኦኬ፣ ከማን ሓደ እንደገና ሓደ ከምዚ 11 ክኸውን ይኽእል እዩ። ክልተ ጠጠው ዝበለ ከምዚ ዓንዲ ጽቡቅ እዩ። ኩሉ ዋላ እዚ ከምዚ ዝገብሮ ገለ ነናቱ ኣሎ። ዋላ ሓሪቕካ ከምዚ ክትብል ከለኻን ተሓጒስካ ከምዚ ክትብል ከለኻን ኣብቲ ኢንፎርሜሽን ናብቲ ገዛኻ ይኹን ናብቲ ዓለም ብዙሕ ለውጢ ኣለዎ። ዋላ እዘን ባተርፍላይ ጽምብላሊዕ ምሽ ገፍገፍ እየን ደብላ ብዙሕ ለውጢ እየን ዝገብራ ኣብ ዓለም። ክንድዚኣ እየን ዝኾና። ንሕና ከማን ንገጅፍ ንኸብድ። ብዙሓት ሰባት ከዓ ንብርእሲኡ ከዓ ሰሚዐ ኣለኹ ሲ እንስሳ ካባና ንላዕሊ ኣብቲ ናይ እንስሳ ዓለም ጽቡቅ ገይሮም እዮም ዝነብሩ። ነንሕድሕዶም ከማን ይተሓጋገዙ እዮም። ቋንቋኦም ኣይንፈልጥን ማለት፣ ኦኬ፣ ካባና ታሕቲ ኣይኮነን ዝነብሩ። በቲ ናታቶም መንገዲ ዝበለጸ ናባብራ እዮም ዝነብሩ። ኤኒዌይ፣ እዚኣ ትመስል። እዚ ኣብ ከቢብ ዘሎ ከዓኒ ሓይሊ። ኦኬ፣ ሕጂ እተን ሲሚላሪቲ እዚኣን፣ እዚኣ ሳይን ዝገበርኩላ እዚኣን እዚኣን ሓደ እዩ ማለት እዩ ኢለ እየ። ካልእ እንታይ እዩ? እዚ መስል ሕምባሻ ተሓምበሸ ምብላዕ ከዓኒ ብጣዕሚ ጽቡቕ ኤነርጂ ኣለዎ። ኣይ ቲንክ ገሊፀዮ እየ። ኣብዚ ከዓ ሰቨን ቻካራ ዝብል ኣሎ። ብዛዕባ ሰቨን ቻካራ ድሕን ክዛረብ እየ። ግን እዚ ሰቨን ቻካራ እተን ሸውዓተ ዓንዲ ሕቆ ናተን ፓይፕስ ድሕን ሰሪሐን እዚ ብደንቢ ክንፈልጦ፣ ብስራ ስርዓት ክንፈልጦ ንኽእል ኢና። ብቐሊሉ ክመፀና ይኽእል እዩ። ክንፈልጦ ንኽእል ኢና። ዋላ ዓይንኻ ድሕን ተዓሚትካ እዞም ሼባት እዚኣቶም ትሪኦም ኢኻ። ያ፣ ይረኣዮም። ምኽንያቱ ከመይ ንርኢ ከማን ድሕሪ መዓልቲ ትዛረብ ይኽእል እየ። ኤኒዌይ፣ እፈትወኩም እየ። ድሕን ኮመንት ኣለኩም፣ ኮመንት ሃቡኒ። ካልእ ነይሩ ሓደ ወዲ ብዛዕባ ናይ ሕጂ ክሪስማስ መፅእ ኣሎ፣ ዓሚ ዝገበርኮ ነይሩ። እቲያ ፀሓይ ሲ ትጠፍእ ማለት ድያ ገለ ድበለ፣ ፀሓይ ኣይትጠፍእን እያ፣ ግን ልዒላ ክትፀልወና ከላ ሙሉእ ሓይላ ክትሕት ከላ ግን እቲ ሓይላ ይትሕት፣ በቲ ናታ ነፀብራቕ ጥራሕ እዩ ድበርሃና። ትሃልል እንድሕን ከም ሕጂ ንኣብነት ኣስካላ ኣነ ድሕን ላይት ኣብ ርእሰይ ገይረ ላዕሊ ድሕን ኣብቲ ናይ ኣስካላ በፂሐ ነቲ ደገ ደሎ ብዙሕ የብርሀ። ድሕን ኣብቲ ታሕቲ ናይ ኣስካላ ግን ብርሃን ኣሎ፣ ግን ትሒቱ ኣሎ። ኦኬ፣ እሱ ማለት እዩ። ሕጂ እቲ ኤነርጂ ፀሓይ ትፀልዎ ትሒታ ድሕን ኣላ። ኦኬ፣ እንደገና ክትወፅእ ከላ ሓድሽ ስለ ድወፀ ሽዑኡ ዝተኸልካዮ ድፈሪ ዝተባህለ እምበር ክጠፍእ ኣይትኽእልን እያ ፀሓይ። ፀሓይ ድሕን ጠፊኣ ዓለም ጠፊኡ ማለት እዩ። ፀሓይ እኮ Sun and the Holy Spirit ይብሉ። ፀሓይ ከመይ ጌራ ትጠፍእ? ንሕና ደቂ ፀሓይ እንዲና። ቀደም ፀሓይ ይኣምኑ ነይሮም፣ ከምዚ ድንቁርና ኮይኑ ሕሰብ። ኦኬ፣ ሕጂ ምሽ ካብ ፀሓይ ፃዕቂ መሊእኩም ኤነርጂ ተብርሁ። ኦኬ፣ ኣነ ደኣ ከምኡ እየ፣ ዋላ ንስኻትኩም ከማን ከምኡ ኢኹም። ፀሓይ ምስቲ መሬት በሊዐ ካብቲ ንእሽተይ ኣደይ ክትወልደኒ ከላ ዓብየ የብርህ ኣለኹ። ኮመን ሰንስ። ኣነ እዚ ቀስ ቀስ እንዳበልኩ፣ ቀስ ቀስ እንዳበልኩ ከመሓላልፈልኩም ክፈቱ እየ፣ ፈትወኩም እየ፣ ከመሓላልፈልኩም እየ። መኣታን ክርድኣና መን ምዃንና፣ ካበይ መፂና፣ ከም ደይ ንመውት፣ ከም ደይ ንዳኸም፣ በቲ ተምሃሮ ከም ንመሃር፣ እንደገና መን መፂና። ኣብዚ ብዛዕባ ዳይሜንሽን ከማ ንዛረብ። ኣብ ናታ መስቀል እዚኣ ካዕባ ብዛዕባ ዳይሜንሽን፣ ኦኬ፣ 3D፣ እዚ ኣነ ንስኻትኩም ንረኣየሉ ዘለና። ካልእ ዳይሜንሽናት ኣሎ። እዚ ፋክት እዩ፣ ዶኪመንትድ እዩ፣ ኣብ ናትና መስቀል ኣሎ። ኣብዚም ኣሎ፣ ይዛረቡሉ እዮም። ኣይ ቲንክ ዝያዳ ኣብ ቁርኣን ዶኪመንትድ ኮይኑ ኣሎ። ብዛዕባ ዕፍሪት፣ ብዛዕባ ገለመልታት፣ ገለመልታት ይዛረቡ እዮም። ኦኬ፣ ኣሎ፣ ግን ምስጢር እዩ ድገብርዎ። ሓቂ ኢኻ፣ ምስጢር ክኸውን፣ ምክንያቱ እሱ ኢሉ ኣይኮነን፣ ሰብ ፋሚሊየር ክኸውን ኣለዎ። ከም ደፍርሕ ጌርካ ስለ ልሙድ። ሪኮርድ ስለ ዘይኮነ ንሓንጎልና የብለና እምበር፣ ካልእ ዳይመንሽናት ከም ዘሎ ኣነ እዚ ምስ ፈለጥኩ እየ ክገብር መስቀል ናህና ደስ ኢልኒ እምበር፣ ኣይፈቱን እየ፣ ኣይገብርን እየ። ብዙሕ እንታይ በሃላት ነይሩኒ፣ ግን እቲ ናቱ ሳይንስ ፈሊጥካ ክትክደኖ ከለኻ ካብ ኣነ በልፅ፣ ካብዚ ሳይንስ እዚ ሲ ኣነ በልፅ ክትብል ኣይትኽእልን ኢኻ። ናትካ ሳይንስ ምናልባት ብዙሕ ኣእቴሙሉ ተገሊጹ ኾን ኣብዝም ኣሎ፣ ኣብዝም ኣሎ ዝበለጸ። ኦኬ፣ ኣብዝም ኣሎ፣ ኣብዝም ኣሎ። ሃውየ ከምዚ ሕጂ ኣነ ነዚኣ ከምዚ ገይረ ኤክስፕሌን ገይረ ኣለኹ። ነዚ ሳይንስ ዝፈልጥዎ ካልኦት ሰባት ብዲፈረንት ክገልጽዎ እዮም። ኦኬ፣ ካልእ እንደገና ከዓ ቋንቋ ጥራሕ ዘይኮንስ ዋላ ትግርኛ ዋላ ነተይ ዕድመ፣ ነዚ ድሕና ምፂኻ ዋላ ስኻትኩም ሕጂ ትኻትኩም ውሽጢ ትርእይዎ ኣለኹም። ኦኬ፣ ደስ ነትም ዝበለኩም። ኦኬ፣ በብናታትኩም ኣረዳድኣ ኣሎ፣ ግለጽዎ እንተትብለኩም በብናትኩም ፈለይ ድበለ። እዚ ከዓ ከምኡ ንሕና ኣብዚ ክንጠፍእ የብልና፣ ንሕና ክንፈቐር ኣለና፣ ክንፈቐር ኣለና። ኦኬ፣ ኩልና ኤርትራውያን ክንፈቐር ኣለና። ኣስላምና፣ ክስታንና፣ ጥዑማትና፣ ክፉኣትና ገለ ተፋቒርና ድሕን ስትሮንግ ኮይንና ነዚ ጥርዙ ሰማይ ኣብፂሕና ንደቂ ደቅና ነመሓላልፈሎም ናይ ኣቦሓጎታቶም ናትና ዕዳ እዩ። ፈትወኩም እየ። ካልእ ከዓኒ፣ ኣሎ ነገር፣ ኢንፎርሜሽን ድመፀኒ ሓደ ግዜ ነይሩ፣ 2012። ኦኬ፣ ድሕን ብኡ ክዛረብ ዋላ ንእሽተይ ዶ ክዛረብ? 2012፣ ኦኬ፣ ፈጣሪ ንኤርትራውያን ናይ ብሓቂ ከም ዝፈትወና ማለት እዩ። ንዓይ መሰጅ መፂኑ ነይሩ፣ ኤርትራውያን ከይወፁ ድብል ካብ ኤርትራ። ዋ፣ ሕጂ ካልእ ካልእ ነይሩ። እዚ ከምዚ ክኸውን ኣይክእልን እዩ ብፍጹም ኢለ፣ ክኣምን ኣይከኣልኩን። ኦኬ፣ ኤኒዌይ፣ ድሕሪ ኤርትራ ከይደ ምስ ብዙሓት ሰባት ተራኺበ። ኤርትራውያን ክወፁ የብሎም፣ ከመይ እሞ ክግበር እዩ? ብዙሓት ይወፁ እዮም። ሽዑ ቁሩብ እዮም ወፂኦም። ድሕሪ 2012 ብዙሕ ሰብ ወፂኡ። ሕጂ ንዓይ፣ ይስእል እየ ነንእሽተይ ኣብቲ ኣነ ድስእሎ ብዙሕ ነገራት፣ ኣግሊ ነገራት ይወፅእ ነይሩ። ሕማቅ ኣግሊ ማለት ክፉእ ነገራት ይወፅእ ነይሩ። ሕጂ ጥራሕ ክብለኩም ደልየ ዘለኹ፣ እዚ ትርከብ ዘሎ፣ ናይ ግድን ክርከብ ነይርዎ ማለት እዩ እየ ዝብል። ግን፣ ኢንፎርሜሽን ኣምሹር ንካልኦት ሰባት ከማነይ መፂዎም ነይሩ እዩ እየ ድብል። ግን ንዓይ መፂኒ ነይሩ። ከይደ ክዛረብ ክንደይ ሰባት፣ ብዙሓት ሰባት ከማን፣ ነጊረ። ኦኬ፣ ግን፣ I don't know፣ እሱ ኢሉ ብሓደ ክልተ ሰባት፣ ጠጠው ዝበሃል ነገራት ኣይነበረን። ኣነ ዝመስለኒ ብዲዛይን ኩሉ ነገር ብኣክሲደንት ዝኾኑ ነገራት የለን። ብዲዛይን እዩ ድመስል። ምክንያቱ እዚኦም ብዙሓት፣ ዝጠፍኡ ዘለዉ ኣነ የተሓሳስበኒ። ምክንያቱ ኣብ ርእሲኡ ከዓኒ ብዙሕ ፀያቕ ነገራት፣ ሕማቕ ነገራት፣ ግፍዕታት ይወርዶም ኣሎ። ኦኬ፣ ምክንያቱ እዚ ሳይንስ እዚ ሰብ ኣይፈልጦን እዩ። ዳትስ ዋይ ነንሕድሕዱ ሰብ ዝባላዕ ዘሎ። እንተ ትፈልጦ ነይሩ፣ እቲ መን እዮም፣ ደቂ መን እዮም፣ ካበይ መፂኦም፣ ከማነይ ኣብቲ ዘለዎ ኮይኖም ሲ ነቲ ጎቦ ሙቭ፣ ቴለሞ ሙቭ ምስ በለሎም ነይሩ ኢለ ዝኣምን እየ። ብዙሕ ተዛሪበ ኣለኹ። ኮመንት ሃቡኒ ናይዚኣ ተዛረብኳ። ምክንያቱ፣ ኣብዚ ግዜ እዚ ብዙሕ ኣብ ሚድያታት ኣትየ ክሰምዕ ከሎ፣ "ኦ ማይ ጋድ፣ ንምንታይ ገለ ዘይግበርኩ?" ድብል ስምዒታት ስለ ዝነበረኒ ዘለንን እዚኣ ዘረባ እዚኣ ተዛሪበ። እፈትወኩም ክብለኩም ከለኹ ናይ ብልበ እየ ከም ዝፈትወኩም እንሄለ፣ ይነግረኩም፣ ይገልጸልኩም። ጭዋታት፣ ደቂ ጭዋታት፣ ደቂ ነጋውስ፣ I mean it። ናይ ሓሶት ኣይኮነ፣ ዋላ ከቀባጥረልኩም ኣይኮነ። ደቂ ጭዋታት ኢኹም። ንሄለኩም እነግረልኩም፣ ኦኬ? ንሄለኩም እነግረልኩም። ሓደ እዩ፣ ግን እዝን እዝን እዚ ድሕን ከፊትካዮ፣ እዚ ብዚ ዝገለጽኩ ኣብዚ ኣሎ። ንዓኻትኩም ግን ኣንፈትኩም ኣስሒቶምኹም። ኦኬ? እዚ ዝኾነ ኣስላማይ፣ ዝኾነ ክስታናይ ኤርትራዊ ኮፍ ኢሉ ክመያየጥሉ ዝኾነ ሕቶ ድሕን ኣሎ፣ ኣነ ከምፀልኩም እዩ። ድሕን ደሊኹም ኣሎ፣ ኣሎ ከመይ ኣካፊኦም ከውፅኦ ክእል ከማን። ኦኬ፣ ግን እዚ እቲ ሓቂ እዩ። እዚ እቲ ሓቂ ኣነ ከመሓላልፎ ደልየ። ኦኬ፣ ፈጣሪ ምሳኹም ከም ዘሎ ከዓኒ 2012 ንዓይ መስል ብዙሕ መሰጃት መፂኒ፣ ፅሑፈዮ ብሰዓቱ፣ ፅሑፍ ፅሒፈዮ ኣለኹ። ግን፣ ኣነ ወላ ሓንቲ ተገበር ኣይከኣልኩን። ግን እኒሄለ ወላ ሕጂ ይገብሩ ኣለዉ። ኬፍ ዘለዎ፣ ኬፍ ዘለዎ ግዜ ይብለኩም ኣለኹ። ፈትወኩም እየ። በቃ ቻው። ኮመንት ግበሩለይ ድሕን ነዚ ኤክስፓንድ ክገብሮ ወይ ብዝያዳ ክገልፆ ወይ ዘይተረዳእኩም ቅልጥፍ ቅልጥፍ ኢለ ዝተዛረብኮ እንተሎ ፕሊስ ንገሩኒ። ኦኬ፣ ፈትወኩም እየ ኣዝየ። ቻው።